ሰላም ሰላም ክቡራት ተኸታተልቲ ብዘለኹም ኮይንኩም ነዛ ቪድዮ ትሪኡ ብምልእኹም ሰላምኩም ብዙሕ ትርፍ ይበለለይ። ነዛ ቻናለይ ሓድሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እውን ላይክ ብምግባር ጀምርዋ። ቪድዮታተይ ከዓ ክሳዕ መወዳእታ ንምስማዕ ፈትኑ ክቡራተይ ብዝተኻለኩም ያው ክሳዕ መወዳእታ ሰምዕዎ ሃለኹም ቫይራል ስለ ዝወፅእ እቲ ቪድዮ ክሳዕ መወዳእታ ንምስማዕ ሞክሩ። ካብኡ ሎማዓንቲ እንታይ ሒዘልኩም መፅእ እኒአኹ ያው ሽንቲ ቤተይ ኣብ ምንታይ በፅሐ እና ከይዲ ናቲ ሽንቲ ቤት እናርአኹኹም ለእግረ መንገደይ ሓደ ሓደ ሕቶታት ዝሓተትኩም ነይሩ ሕቶ ክምልሰልኩም እየ መፅየ ማለት እዩ። ሽንቲ ቤተይ ከምዚ ትሪእዎ ኣለኹም መንደቕ ተነዲቁ እኒኦ። እዚ ትሪእዎ ኣለኹም ፀሊም እምኒ ዝኾነ ግዜ ቪድዮ ሰሪሐሉ ነይረ ሓደ መኪና ሙሉእ ያው ፀጥ የቢልዎ ማለት እዩ። ከምዚ ትሪእዎ ኣለኹም ሓደ መኪና ሙሉእ እሲ ነዛ ትሪእዋ ኣለኹም መንደቕ ዙርያ ወዲእዎ ማለት ኢና። ናተይ ኮውሒ ስለ ዝኾነ ካብዛ ኮውሒ መንደቕ ተጀሚሩ እኒኦ እምበር ሓመድ እንድሕር ደኣ ኮይኑ ካብ ታሕቲ ልጅምር ኢሎሞ እና ሓደ ሓደ ኣሕዋተይ ሙሉእ ንሙሉእ ሓመድ እዩ ሽንቲ ቤተይና 200,000 ይውድአክ እዩ ክንድዚ ይውድአክ እዩ ኢሎምኒ እና ከመይ ገይሩ ሓቆም ድዮም ገለ ትብል ኣሕዋተይ ሲ ረኣዩ ነዛ ንእሽተይ ኳስ ነዛ ዙራ እኒኣ ሓደ መኪና ሙሉእ ወዲኣ እኒኣ ማለት እዩ ዘነሓተይ እና ሓመድ እንድሕር ደኣ ኮይኑ ካብ ታሕቲ እቲ ሽንቲ ቤት መንደቕ እዩ ዝንደቕ ማለት እዩ። ካብኡ ከዓ ሙሉእ ንሙሉእ እሲ ስሚንቶ ዲኻ ትልምፆ ዝበልኩም ኣሕዋተይ እውን ነርኩም እዚ ሽንቲ ቤት እና በታ ናተይ መሰረት ክኸዳ ንሃለዉ ከምዛ ናተይ እንድሕር ደኣ ኮይና ናተይ እዛ መንደቕ መንደቓ ጥራሕ ደኣ እያ ከትነድቕ ማነው ክልመፅ ዝኽእል ስሚንቶ እምበይ ታሕቲኡ ኣይልመፅን ኢሎምኒ ማለት እዩ። ታሕቲኡ ስሚንቶ ኣይልመፅን ኮውሒ እኒኦ ከምኡ እዩ ዝብል ኢሎም ካብኡ ክንደይ ስሚንቶ ወዲኣ መሲልኩም እዚኣ ሓንቲ ኩንታል ኳስ ኣይወድአትን ሓንቲ 50 ኪሎና ምስ ፈረቓ ወዲኣ ማለት እዩ። እዛ ትሪእዋ ኣለኹም መንደቕ ኮንትራት ስለ ዝሃብክዎ ከዓ ያው ብኮንትራት እዮም ሒዞምዋ እኒአው ነዳቆ ውዒሎምዋ ማለት እዩ። እና ናይ ሽንቲ ቤተይ ኣብ ምንታይ ከም ዝበፅሖ ከምዚ ኣርእየኩም እኒአኹ ምስ ተደፈነ ገለ ከዓነይ ከርእየኩም እየ። ያው እዚ ክልመፅ እዩ ተለሚፁ ከዓነይ እዛ መንደቕ መንደቓ ክትልመፅ እያ ምስ ተለመፀት ምድፋን ጥራሕ እያ ተቐርያ ማለት እዩ። ኣንሽዑ ዘሎ ኩነታት እውን ከረድአኩም እየ። ጠቕላላ ናይዚ ሽንቲ ቤት ከዓ ክንደይ ወዲኡኒ ንዝብል እውን ከምቲ ኩሉ ግዜ ዝብለኩም ያው ይምዝግቦ ስለ ዘለኹ ኣብ መጨረሻ እናገረኩም እየ ማለት እዩ። እና ኣብ ዝሓለፈ ከዓነይ ስለ መሬት ዋጋ መሬት ከየምልጠኩም ብ400,000 እኒኦ 350 እኒኦ ገለ ይብለኩም ነይረ። ሓደ ሓደ ኣሕዋተይ ክሳዕ መጨረሻ ይሰማዕኹምዎ ይመስለኒ ኣበዩ ከመይ እቲ ቦታ ናይ መናእሰይ ድዩ ምናምን ምናምን ዝብል ሕቶታት ነይሩ። እቲ ቦታ ናይ ተጋደልቲ ተዋሂቦም ዝተዋሃብዎ ናይ ተጋደልቲ ተዋሂቦ ተባሂሎም ዝተዋሃብዎና ካብኡ ከዓነይ ኣብ መሬቶም ዝተዓደሉ መናእሰይ እዩ ኢለኩም ነይረ ማለት እዩ። ከምኡውን ሕዚ ጠራራታት ወይ ከዓ ናይ መናእሰይ መጠሻ ይዕደሉ እዩ። ብከምኡ ምክንያት እዩ እቲ ሰብ መሬቱ ዝሸጥሎ ነገዳሲ ጉዳይ ስለ ዝደልይዎ ያው ብድሓን ዋጋ ይሸጥዎ ኣለዎ ማለት እዩ። እና ከየምልጠኩም ኣበይ ከባቢ እዩ ትብሉ ዳገብርኤል ወይ ከዓ መከላከያን ከባቢኡን ወይ ከዓ ስፓ ኣከባቢ ማለት እዩ። ንስፓ መዕፀፊ መንገዲ ዘሎ ብኡይታት ከባቢ እዩ። ኣበይ ከባቢ እዩ ንዘበልኩም ኣንሽዑ ብደንብ ረዲአኩም ነይረ እየ ግን ቅድሚ ሕቶ ምሕታትኩም ቪድዮታተይ ኩሉ ክሳዕ መወዳእታ ስምዕዎ ኣሕዋተይ። እቲ ክሳዕ መወዳእታ ምስማዕ እውን እሲ ንከምዚ እዩ ዝጠቕመካ። ኣብኡ መሊሰዮ እናሃለኹ መሊስኩም ከዓ ኣብ ኮሜንት ተሓቱኒ ማለት እዩና ክሳዕ መወዳእታ ስምዕዎ ኩሉ ቪድዮታተይ። ካብኡ ታዩ ብምንታይ ክንረኽበኪ ትብሉኒ ኣሕዋተይ እውን እኒአኹም ትረኽቡኒ ያው ኣብ ፕሮፋይለይ ኣብዚ ቻናለይ ፕሮፋይል እትው ኢልኩም ስልኪ ቁፅረይ ኣቐሚጥ ኣለኹ። ለማንኛው ግን ክናገረኩም ብዋትስኣፕ ወይ ብኢሞ ወይ ብቴሌግራም ኢኹም ክትረኽቡኒ ትኽእሉ። መሰንጀር ያው ከንቲ ኩሉ ግዜ ዝብለኩም ሃይ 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 ስለ ዝብለካ ብዙሕ ሰብ ብዙሕ ክትምልስ ኣይትኽእልን። ዋትስኣፕ እና ኢሞ ቴሌግራም ተኮይኑ ግን ተገዲሱ ስልክኻ ሴቭ ገይሩ ሰብ ስለ ዝፅሕፈልካ ተገዲስካ ኢኻ ትምልስ ማለት እዩና ናቱ ስልከይ ክበኩም 0993991620 በዚኣ ደው ኢልኩም ክትረኽቡኒ ትኽእሉ ኢኹም ማለት እዩ ዞም ኣሓተይ። ካብኡ ከዓ እንታይ እዩ ዝብል ነይሩ ዓዲ መስቀል ውቕሮ
ብፍላይ ወቕሮ ትብሉ ኣሕዋተይ ብዙሓት ነይርኩምና ኣጋጣሚ ኮይኑ ናይ ወቕሮ ደላሊ ኣለኒ እዩ ዝፈልጦና ኩሉ ግዜ ዝሓቶ ግን ሕዚ ብስነ ስርዓት ሓቲተ ፅሒፈ መዝጊበ ክሳዕ ዘምፀልኩም ዓቕሊ ግበሩ። ቅድሚ ሕዚ ኣብ ዝሓለፈ ቻናለይ ዓዲ መስቀል ጠይቕልና ወቕሮ ምስ በልኩም ንሲ ጠይቐ ነይረ። እዚ ዓዲ መስቀል ዝበሃል ሲ ከመይ እዩ ኢለ ምስ ጠየቕኩ ቪድዮም ሰሪሐልኩም ነይረና። ለካ እዚ ዓዲ መስቀል ናኸድኩም ርአየ ነይረ ሰብ ኣርዩኒ ብጣዕሚ ሓሪፍ ቦታ እዩ። ሓደሽቲ እንድዩ ግን ከዓ ያው ናብ ከተማ እዩ ዝብልዎ ማለት እዩ። ኣብዛ እግሪ ከተማ እውን እዩ ኣሰራርሕኡ እውን ቆንጆ እዩ ግን ከዓ ብጣዕሚ ይኽባር። አንሽዑ ከምዚ ነገረኒ እንድሕር ደኣ ኮይኑ ክባር እዩ ማለት እዩ። ዝሮ ተመጣጣንም ኣለዩ ናይ መማህርዶ ናይ ማሕበርዶ ገለታት ዝበሃልም ኣለዩ ነይሩ። ዝሮ ብሰፊሑ ጠይቐ ክሳዕ ዘምፅአልኩም ዓቕሊ ግበሩ ማለት እዩ። ኣጉላ ዓዲግራት ናብ ሓደ ቦታታት እውን ዝበልኩም ነይርኩም እሱ ብዝተከኣለኒ መጠን ክሳዕ ሕዚ እንኳን ዝፈልጦ ሰብ የብለይ። ብዝተከኣለኒ መጠን ግን ንኽጥይቐልኩም ክሙኩር እየ። እንተን ዓዲ መስቀል ግን ያው ከምፅአልኩም እናተዘጋጀኹ እየና ብዓቕሊ ተፀበዩ ይብለኩም ዘመሓተይ። ካሊእ ሕቶ ከዓ እንታይ እዩ ዝብል ነይሩ ሜርዋይ ብስም ኣርሴማ ከይተሓልፍኒ ብዙሕ ግዜ ይሓተኩሞ ዘይትምልስለይ እና 3 ክላስ ሽንቲ ቤት ክሽኔ ካብ መሰረቲኡ ጀሚሩ ክንደይ ይውድአኒ ይኸውን ብማርያም በቲ ንስኺ ትግምትዮ ዋላ ንገሪኒ እዩ ዝብል ትሕቶ። ብመጀመርታ ያው ደጋጊምክ ስለ ዝሓተትክኒ ብጣዕሚ ይቅርታ። ካብኡ ከምቲ ኩሉ ግዜ ዝብሎ እርግጠኛ ከይኮንኩ ንምምላስ ስለ ዝከብደኒ እዩ ማለት እዩ። ያው ኣብዚ ከዓ ብዙሕ ግዜስ በቃ ብጥያቄ ናንሽዑ ይሓተሙ እሞ ከይሰላቸዩ እናበልኩ እዞም ሃነፅቲ ብዙሕ በቃ ንምጥያቅ ብጣዕሚ እዩ ዘሰክፈኒ። ተደጋጋሚ ግዜ ክንደይ ይውድእ እዚ ክንደይ ይውድእ ከምዝኸ እናበልኩ ስለዝሓቶም ዝሓተትክዎም ሸር ይገብረልኩም እየ። ግን በቃ ብፍላይ ሓደ ሎ ሃናፂ ርእሲ እየ ዝይሮ እዮ ሎሚ ኸ ኣይተሓትኒ ዲኸዩ እንዶም ልብለኒ ማለት እዩ። ብጣዕሚ ካብ ምሕታተይ ዝተላዓለ እና ኣነ ኣፍልጥኡ ስለ ዘይብለይ ከምስታት ዓይነት ንኽምልስ ያው ግዜም ክወስድ ይኽእል እየ ማለት እዩ። ብግምት መልስለይ ካብ በልክኒ ግን ኣነ 4 ክላስ ከስርሕ ሲ ክንደይ ትውድአኒ ኢለ ሓቲተ ነይረ። ኒኣ ሰርቪስ 4 ትስራሕ ናተይ ሲ እንታይ እዮም ኢሎም ንመሲልኩ ምናልባት ከከም ኣሰራርሕኡ እቲ ገዛውቲ ይፈላለዩ። ሕዚ እቲ ክላሳት እዚ ክንደይ ብክንደይ እዩ 4 ድዩ 3 ድዩ 7 ድዩ ሳሎን ድዩ እኒኦ ምስ መደቀሲኡ ዲ ክትብለኺ ንሱ ከከም ዓቐን ናይቲ ገዛና ከከም ስፍሓቱ ናይቲ ገዛና ካብኡ ከዓ ከከም ጊዜኡስ ይፈላለዩ። ኣብ ሕዚ ኮይኑ ሕዚ ሓንቲ ሰርቪስ 200 እንድሕር ደኣ ትውድእ ኮይና ወይ ከዓ ኣብ ዝሓለፈ ከምኡ እንድሕር ደኣ ጠየቐ ነይረ ምናልባት ሕዚ እቲ ስሚንቶ ተወሲኹ በቃ ናይ ዝኾነ ይኹን መሳርሒ ገዛ ኣቑሑት ዋጋ ለውጢ እንድሕር ደኣ ሃልዩ ልዕሊ ትዝበልኩኺ ወይ ከዓ ትሕቲ ትዝበልኩኺ ክኸውን ይኽእል እዩ ማለት እዩ። እና እሱ ኣገማምቲ ካብኡ ሳሎን እና ምስ መደቀሲኡ ክላሳት ምናምን እንድሕር ደኣ ትብለኺ ኮንኪ ቅድሚ ሕዚ ከም ዝሰራሕክዎ 1.2 ሳሎን ምስ መደቀሲኡ ምስ ክሽኒኡ ሙሉእ ንሙሉእ ከም ዝውድእ ነጊሮምኒ ነይሮም ማለት እዩ። 1.2 ልዕሊ 1.2 ማለት እዩ። ካብኡ ዛ 4 ክላስ ዝብለክ ኣለኹ ከዓነይ 182 ወይ ከዓ ክሳዕ 230 ምናምንስ ክትውድአኪ ትኸውን እያ ምስ ቆርቆረኣ ምስ ኩላ ምልኣ ኢሎምኒ ማለት እዩ ናይዛ 4 ክላስ። ስለዚ ከምኡ ጌርኺ ባዕልኺ ኣገማሚትኺ 4 ክላስ እንድሕር ደኣ ክሳዕ ክንድኡ ትውድእ ኮይና እዚ ዝብለክ ኣለኹ ግን ብዘይ ማዕፆና ብዘይ ቦሎፎን ብዘይ ሰራሚክ እዩ ማለት እዩ። ቦሎፎን ሰራሚክ ምናምን ጌርካ ከዓነይ ክንደይ ከም ዝውድእ ያው ገምትዮ። ናይ ሰራሚክ ናይ ቦሎፎን ዋጋ ዝሓለፈ ቀሪበ ነይረ እየ። ሕዝም ብድጋሚ ግዜ ናሰኣንኩ እምበር ከይደ ከቕርበልኩም እየ። ካብቲ ግዜ ምስኣን ከዓስ እንታይ ድ መሲልኩም በቃ ኣብዚ ዓዲ ዝኾነ ነገር ንኽጥይቕ ንኽትቀርፅ ክንደይ ፈተናታት ከም ዘለዎ ክነግረኩም ኣይኽእልን። ናይ ቦሎፎን ናይ ሰራሚክ ከምፅናቱ ንኩሉ ግዜ ይሓስብ እየ ግን ከይድካ ክትጥይቖም እናሃለኻ ዋላዳ ወርቂ ድዩ ዋላዳ ዝኾነ ይኹን ዓይነት ስራሕ ሲ ሓደ ጥራሕ እዮም ዝርድኡኻ ጥቕሙ ፈሊጦም ምናምን እምበር
ክንደይ ኮተት ክንደይ ፈተና እዩ ዘለዎ ንክንደይ ሰብ ገፅ ኢኻ ትርኢ ማለት እዩ እና ከምቲ ትሓትዎሲ ቀሊል ኣይኮነይ ወይ ከዓነ ቪድዮ ስራሕ ኣቢለ ከምፅአልኩም ንሃለኹ ከምዚ ፈቃደኛታት ኮይኖም ወይ ከዓ ብቐሊሉ እንትን ኮይኖም ኣይኮንኩን መብዛሕትኡ ግዜ ዳርጋ በቃ ብለመና እዩ ማለት እዩ ክተረድኦም ገለ ክትብሎም ብዙሕ ኮተት እዩ ዘለዎ እና ክድንጉ ንሃለኹ ወይ ግዜ ክወስድ ንሃለኹ ዝኾነ ይኹን ዓይነት ነገር ጠየቕኩምኒ ከምዚ ምስ ኩርዓት ወይ ምስ ትዕቢት ወይ ገለ ከይተተሓሕዝዎ ሓደ ንባዕለይ ስራሕ እዩ ኢለኩም እየ ኩሉ ግዜ እና ቪድዮ ንመስርሒ ንባዕለይ ይኮነኒ እዩ ስለዚ ብምኽንያት እየ ኣብ ሰዓቱ ዘየምፀልኩም ማለት እዩ ዝሮ ሕቶኹም ተመሊሱልኩም ክኸውን ተስፋ ይገብር ካሊእ ሕቶ ተሃልዩኩም ከዓነይ ፀሓፉለይ እሞ ኣብ ቀፃሊ ክምልሰልኩም እየ ኣብዚ ያው ስሚንቶ ማየስትዮ ስለ ዝበሉኒ ከምዚ ገይረ ማየሳታት እየ ብንግህኡ ከምዚ ትሪእዎ ኣለኹም ማለት እዩ ኣብቲ መንደቅ ከይትረግፂ ምናልባት እዮም እናበሉኒ ነይሮም ግን እስኪ ክሙክሮ ኢለ ከምዚ ኢለ ወሰና ወሰና ከትኩስ ወይኒ በስመ ኣብ ብጣዕሚ እዩ ነዊሕ ኮይኑ እዚ ሽንቲ ቤት እዚ መንደቅ ምስ ተወሰኮ ማለት እዩ ከምዚ ሕፅር ኢላ ተረኣያ ሰለስተ እዩ እምበኣር ጥልቀት ካብ ኮኩሕን ታሕቲ ተኳዒቱ ነይሩ እዚ ምስ ተወሰኮ ከዓነይ ብጣዕሚ እዩ ሰፊሕ ኮይኑ ከምዚ ትሪእዎ ኣለኹም ማለት እዩ ከፍርሐካ መዓት ኮይኑ ዝሮ ምስ ተደፈነ ከዓነይ ከምፅአልኩም እየ ክሳዕ ሶኒ ገለ ክድፈን ይኸውን እዩ ብሰላም ያው መፈፀምቲ ከርእየኒ ከዓ ፀሎትኩም ገሩ ዝኾነ ነገር ጀሚርካዮስ ፍፅም ክተብልዎ ደስ ይብለካ ሕዚ ትሪኡ ምንም ይዕጋበት ለይስምዐኖ ዝካንሸሎና ትክክል ኣይኮነ እኒኦ እዚ ሖፃ ተኾሚሩ እኒኦ ንባዕሉ እውን በቃ ብዙሕ ቆለላ ሓመድ እኒአዎ ዝኾነ ነገር ኣብ ደገ ተቕሚጥካ ቆለላ ሓመድ እዩ ዝኮን ክዳውንቲ ንባዕሉ ሰጢሕካ በቃ ብጥዑዩ ክተእትዮ ይትኽእልን እና እዚታት በቃ እንዘይ መኣዝየ ፀጥ ከብሎ መኣዝየ ኩሉ ድፍንፍን ኢሉ ኩሉ ስርሕርሕ ኢሉ ሲ ኣእምሮይ ዕረፍቲ ዝረክብ ኢለ እየ ዝሓስብ ኣለኹ ካብኡ እውን ኣትክልቲ ክተክል ይደለኹ ከም ናቀደመይ ናብኡ በስመ ኣብ ኣትክልቲ ግን ከመይ ሰላም ይበካ ብእውነት ካብ ክላስካ ውፅእ ኢልካ ክትሪኦ እናሃለካ ሲ ዝኾነ ናይ ደስታ ስሜት ዝኾነ ዝተረጋግዐ ስሜት እዩ ዝስምዐካ ንግሆ ትስእ ኢለ ዝካንሸሎ ክሪኦ እናሃለኹ ከዓ ሕዚ ኣብዚ ሕዚ ሰዓት ድብርቲ ዝስምዐኒ ማለት ኢና በስመ ኣብ ልክዕ ክንደይ ናይ ዝኣክል ተፅዕኖ ከም ዘለዎ ክነግረኩም ኣይክእልን ቦታ ብጣዕሚ ሒዙ እኒኦ እዚ ሖፃ ዝሮ ግን ሖፃ ንሽንቲ ቤተይ ከዓ ጠቂሙኒ በቲ ሓደ ወገኑ ደስ ይብለካ ግን ቦታ ብጣዕሚ ሒዙ እኒኦ ከምኡ እውን መቸገሪ ኮይኑ እኒኦ ይብለኩም ሎማዓንቲ ዝነበረና ቪድዮ ነዚ ይመስል ብካሊእ ቪድዮ ክሳዕ ንረክብ ሰሰናይ ንዓኹም ቻው ብጣዕሚ እየ ዝፈትወኩም